ናይጄሪያ አንጻርቲ ኣብታ ሃገር ዘሎ ግብረ ሽበራ ኣብ እትገብሮ ቃልሲ ጀርመን ሓገዝ ክትብርክተላ ምዃና መብፅዓ ኣትያ። ጀርመን ነዚ መብፅዓ ዝኣተወት ሚኒስትር ወፃኢ ጉዳያት ጀርመን ናብ ናይጄሪያ መብፅሕ ኣብ ዝገበረሉ ኮይኑ ጀርመን ብተወሳኺ ብጀካቲ አንጻር ግብረ ሽበራ ኣብ ዝግበር ቃልሲ ናይጄሪያ ሓገዝ እትብርክተላ 10 ሚልዮን ዩሮ ባጀት እውን ብምስላዕ ነቶም ብሰንኪ መጥቃዕታት ቦኮ ሓራም ከምኡ ድማ ካልኦት እስላማውያን ጅሃዳውያን ሓይልታት ምዝንባል ዘጋጥሞም ናይጄሪያውያን ናብ መረበቶም ንምምላስ ክትሕግዝ ምዃና እውን ኣፍሊጣላ። ሚኒስትር ጉዳያት ወፃኢ ጀርመን ዮሃን ዋንደርፎል ምስ ናይጄሪያዊ መዘንኡ ተራኺቡ ኣብ ዝሃቦ መግለጺ ናይጄሪያ አንጻር ግብረ ሽበራ ከምኡ ድማ ጎነፃዊ ኣኽራርነት ኣብ ዝግበር ቃልሲ ኣብ ቅድመ ግንባር እያ ዘላ ክብል እንከሎ እቲ ኣብ ሃገራት ሳሃለ ሰሃራ ኣመና ከሪር ዘሎ ኣኽራርነትን ግብረ ሽበራን ከዓ ናብተን ምስ ኣትላንቲካዊ ውቅያኖስ ዝዳወባ ሃገራት ምዕራብ ኣፍሪቃ ከስፋፍሕ ተኽእሎ ዘለዎ ብምዃኑ እዚ ክንቃለሶ ኣለና ኢሎ። እቶም ክልተ ሚኒስትራት ብተወሳኺ ኣብ መንጎ ናይጄሪያን ጀርመንን ዘሎ ቆጠባዊ ርክባት ኣመልኪቶም እውን ዘተ ገይሮም እዮም። እዚ ከምዚ ኢሉ እንከሎ ድማ ጥሩፋት ዕጡቓት ጉጅለታት ኣብ ክፍለ ሃገር ዛንፋራ ሰሜናዊ ምዕራብ ናይጄሪያ ኣብ ዝርከባ ቆሾታት ብዝፈጸመዎ መጥቃዕቲ ብውሕዱ 20 ሰባት ህይወቶም ክስእኑ እንከለዉ ብርክት ዝበሉ ድማ ኣደዳ ከቢድን ፎኪስን መቑሰልቲ ከም ዝኾኑ ተሓቢሩ። እቶም ዕጡቓት ኣብተን ቆሾታት ምስ ኣተዉ ዓይኒ ብለይ ስኒ ብለይ ኣብ ልዕሊ ሲቪላውያን ተኽሲ ከም ዝኸፈቱን ብሰንኩ ድማ እቶም 20 ሲቪላውያን ህይወቶም ስኢኖም ምህላዎም ተገሊጹ። እዞም ነዚ መጥቃዕቲ ፈጺሞም ዘለዉ ኣኽረርቲ ጉጅለታት ካብተን ዘጥቅዕወን ዓድታት ናፃ ንኽለቅዎም ገንዘብ ዝሓትሎም ሰባት ከምኡ ድማ መዓልታዊ ህይወቶም ዝጥቀሙለን ጥሪት ዘሪፎም ከም ዝኸዱ እውን ተሓቢሩሎ። ከም ዝከር ኣብ 2024 ኣብ ናይጄሪያ ዕጡቓት ኣኽረርቲ ጉጅለታት ሰባት ጨውዮም ንኽፈትሕዎም ዝሓተትዎ ገንዘብ ከምኡ ድማ ዝተቐበልዎ ክሳብ 1.6 ሚልዮን ዶላር በፂሑ ነይሩ እዩ። ጀርመን ከዓ ሕጂ ንኣሜሪካ ተኸቲላያ አንጻር ግብረ ሽበራውያን ጉጅለታት ንዝግበር ቃልሲ ንናይጄሪያ ክትሕግዛ መብፅዓ ኣትያ ዘላ። ከም ዝፍለጥ ናይጄሪያ ኣብዚ እዋን ንሃገራት ኤውሮጳ ብፍላይ ድማ ከም ጀርመን ዝኣመሰላ ብብዝሒ ባህርያዊ ጋዝ ዘድልየን ሃገራት ቆጠባዊ ኣገዳስነተን ንዓበየ ዝመጽእ ዘሎ ኮይኑ ብፍላይ ከዓ እቲ ካብ ናይጄሪያ ተበጊሱ ብመንገዲ ሞሮኮ ኣቢሉ ብእስጳኛ ናብ ኤውሮጳ ዝኣቱ መስመር ባህርያዊ ጋዝ ንኽስራሕ ስምምዕ ተገይሩሉ ኣብ ዘለውሉ ግዜ ናይጄሪያ ንሃገራት ኤውሮጳ ኣገዳስነታ እናዓዘዘ እዩ ዝመጽእ ዘሎ። ኣብ መስመር ቀይሕ ባሕሪ ኣብ ልዕሊ ንግዳውያን መራኽብ ዝፍጸም መጥቃዕትታት እናዘየደ ኣብ ዝመጻሉ ዘሎ እዋን መንግስቲ ኣሜሪካ ምስ ኤርትራን ሶማልን ኣብ ፀጥታ ቀይሕ ባሕርን ወሳኔ መጻወቦ ባብኤል መንደብን ወሽመጥ ዓደንን ዘተኮረ ዝርርብ ይሕይልዎ ምህላው ተገሊጹ። መሰረት ወፂት ዘሎ ጸብጻባት ኣብ ልዕሊ መራኽብ ኣብ ቀይሕ ባሕሪ ዝፍጸም ዘሎ መጥቃዕቲ እናሓየለ ኣብ ዝኸደሉ ዘሎ እዋን ከምኡውን ኣብ መጻወቦ ሆርሙዝ ዝረአ ዘሎ ወጥሪ እናዘየደ ኣብ ዝመጻሉ ዘሎ ግዜ ክልቲኦም መስመራት ማይ ንዓለማዊ ንግድን መሸጣ ነዳድን ኣገደስቲ ብምዃኖም ኣብ ግምት ብምእታው ኩነታት ፀጥታ ቀርኒ ኣፍሪቃ ኣሜሪካ ብቐረባ ክትከታተሎ ተገዲዳ ምህላዋ ይግለጽ ኣሎ። ኣብ መንጎ የመንን ጅቡትን ኤርትራን ዝርከብ መጻወቦ ባብኤል መንደብ ናብ ቀይሕ ባሕሪ ንምእታውን ካብኡ ድማ ናብ መትረብ ስዌዝ ንምስጋርን ናብ ማእከላይ ባሕሪ ንምእታውን ኣብ ዝግበር ጉዕዞ ኣገዳሲ መስመር ኮይኑ ኣብ መንጎ ኤውሮጳ፣ ኤስያን፣ ማእከላይ ምብራቕን ኣፍሪቃን ዝንቀሳቐስ ናይ ነዳዲ ጽዕነት ኮነ ካልእ ንግዳዊ ምንቅስቓስ ኣገዳሲ መስመር እዩ። መጥቃዕትታት ዘይዶ ኣብ ዘለወሉ ግዜ ከዓ ኣብ ምንቅስቓስ ነዳዲ ጻዕና ናይ ስዑድ መራኽብ ኣሉታዊ ጽልዋ ሓዲሩ ይዝርከብ። ኣሜሪካ ድማ እዚ ኣገዳሲ መስመር ፀጥታዊ ኩነታቱ ካብ ዘለዎ ንኸይገድድ ምስቲ ኣፍ ደገ ዝዳወባ ሃገራት ብፍላይ ድማ ምስ ኤርትራ እትገብሮ ዝርርባት እንዳሕየለቶ ትመጽእ ከም ዘላን እቲ ኣብ ዝሓለፈ ቀረባ እዋን ላዕለዋይ ኣማኻሪ ጉዳያት ዓረብን ኣፍሪቃን ኣብ ጻዕዳ ገዛ ወይ ብጽሕፈት ፕሬዝደንት ኣሜሪካ ዝኾነ መስዑድ ቦልስ ምስ ሚኒስትራት ወፃኢ ጉዳያት ኤርትራን ሶማልያን ኣብ ግብፂ ዝተኻየደ ዝርርብ መርኣያ ናይ ምዃኑ ተገሊጹሎ። ኣብቲ ርክባት ድማ ኣብ ፀጥታ ቀርኒ ኣፍሪቃ ምርግጋእ ቀይሕ ባሕሪ ከምኡ ድማ ነቲ ኣህጉራዊ ንግዳዊ መስመር ፀጥትኡ ንምርግጋእ ኣብ ዝግበር ዞባዊ ምትሕብባር ዝርርብ ከም ዘካየደ ተሓቢሩሎ። ኢላታት ናይቲ ዞባ ይሕብርዎ ከም ዘለዉ ድማ ኣሜሪካ ምስ ሃገራት ገማግም ቀይሕ ባሕሪ ዘለዋ ርክብ ንምሕያል ኣንቂዳ ተላዒላ ከም ዘላን ብፍላይ ድማ ምስ ኤርትራ ንነዊሕ ዓመታት ዝጸንሐ ሓርፋፍ ርክብ ናብ ንቡር ንምምላሶ ልዑል ጻዕሪ ተካይድ ምህላዋ ተሓቢሩ። ኣብ ጻዕዳ ገዛ ወይ ቤት ጽሕፈት ፕሬዝደንት ሕቡራት መንግስታት ኣሜሪካ ኣብ እዋን ምምሕዳር ጆርጅ ቡሽ ላዕለዋይ በዓል ስልጣን ቤት ምኽሪ ሃገራዊ ድሕነት ቤት ጽሕፈት ፕሬዝደንት ኣሜሪካ ዝነበረ ካሜሮን ሁድሰን ኣሜሪካ ሃገራት ቀርኒ ኣፍሪቃ ምንጭ ዘይምርግጋእ ከይኮና ከተረጋግጽ ትደሊ ከም ዘላ ክገልጽ እንከሎ ኣሜሪካ ዘን ሃገራት ንቕልውላው ቀይሕ ባሕሪ ንምፍታሕ በቐጥታ ኣበርክቶ ክገብራ እንተዘይክኢለን እንተወሓደ ኣብቲ ፀጥታዊ ዘይምርግጋእ ኢደን ከየእትዋን
ንዞባው ወጥሪ ድማ ነዳዲ ከይውስኻሉ ክቁጠባን ትደልያ ዘላ ኢሎ በዚ ኸኣ ኣሜሪካ ምስ ኤርትራን ሶማልን ዝኣመሰለ ሃገራት እቲ ዞባ ኣብ ፀጥታዊ ጉዳያት እቲ መስመር ኣመልኪታ ጽዑቕ ዝርብ ተካይድ ከም ዘላ ተገሊጹ ዝርከብ ኢትዮጵያ ሕጂውን ብዝተፈላለየ መንግስታውያን ማዕከናታ ብመንገዲ ማሕበራዊ ገጻት ኢንተርኔት ከምኡ ድማ መርበብ ሓበሬታ እተመሓላልፎ ዘላ ከበሮ ናይ ኩናት መውቃዕ ዝመስል ናይ ምፍርራሕ መግለጺታታ ብምቕጻል ሓለቓ ስታፍ ሰራዊት እቲ ሃገር ፊልድ ማርሻል ብርሃኑ ጁላ ኣንጻር ታሪኻውያን ከምኡ ድማ ናይ ኩሉ ግዜ ጸላእትና ኢትዮጵያ ወተሃደራዊ ዓቕሚ ድልውትያ ዘላ ክብል ተዛሪቡ እቲ ላዕለዋይ ወተሃደራዊ በዓል ስልጣን ነዚ መግለጺ ዝሃበ ኣብ ስነ ስርዓት ምምራቕ ሓደሽቲ መኮንናት ኮይኑ ንኢትዮጵያ ንምድኻም ዝደልዩ ሓይልታት ዝገብርዎ ዘለዉ ጻዕሪ ብትብዓትን ተወፋይነትን ሓይልታት ምክልኻል ፈሺሉ ይክብል እቲ ሃገር ብተወፋይነት ዜጋታታን ትካላት ፀጥታን ተኸታተልቲ ብድሆታት ሰጊራያ ክብል ተዛሪቡ ኣብዚ እዋን እዚ ሰራዊት እቲ ሃገር ናይ ወትሮ ጸላእትና ንምክልኻል ሙሉእ ዓቕሚ ዘለዎ ክብል እውን ነቶም ወትሮ ጸላእትና ዝበሎም ብሽም ከይጠቐሰ ክፍክር ተሰሚዑ ኣሎ ይኹን እምበር ቅድሚ ሕጂ ዝተፈላለዩ ሰበስልጣን ኢትዮጵያ ንግብፂ ከም ታሪኻዊት ጸላኢት ክገልጽዋን ከለዉ ከም ሕወሓት ከምኡ ድማ ኤርትራ ድማ ብድሕሪት ብግብፂ ዝምወሉ ንኢትዮጵያ ንምድኻም ዝተዋፈሩ ሓይልታት ተባሂሎም ክግለጹ ጸኒሖም ከም ዝፍለጥ ኤርትራ ነዚ ብወገን ኢትዮጵያ ብተደጋጋሚ ዝፍኖ ዘሎ ናይ ኩናት ከበሮ መውቃዕ ዝመስል መግለጺታት ሓደገኛን ነቲ ዞባ ድማ ናብ ዘይድሊ ከምኡ ድማ ክትከላኸሎ ናብ እትኽእል ነቲ ዞባ ናብ ሓደገኛ ዘይምርጋእ ክመርሕ ዝኽእል ኩናት ከስዕብ ይኽእል እየ ብምባል ጽክፍታታታ ክትገልጽን ከተጠንቅቕን ጸኒሓያ ኣብ ሃገረ ነርዌይ ዝሓለፈ ዓመት ንጓል 50 ዓመት በዓልቲ ቤት ነበር በተደጋጋሚ ብኻራ ሃሪሙ ህይወታ ዘስኣና ኤርትራዊ በቲ ዝፈጸሞ ገበን ናይ ቅትለት ን19 ዓመታት ክእሰር ተፈሪዱ እቲ ሙሉእ ሽሙ ተጠቒሱ ዘሎ ወዲ 47 ዓመት ኤርትራዊ ምስታ ጓል ዝወለደላ ካብ 2007 ጀሚሩ ድማ ምስኣ ሓዳር ገይሩ ዝነበረ ናይ ቀደም በዓልቲ ቤቱ ኣብ 2021 ዝተፈላለየ ኮይኑ ድሕሪ ምፍላዮም ግን በተደጋጋሚ ኣብ ልዕሊኣ መጥቃዕቲ ክፍጽም ይፈትን ከም ዝነበረን ብፖሊስ ድማ ናብ ከባቢኣ ከይቀርብ ትእዛዝ ተዋሂብዎ በተደጋጋሚ ጥሒስዎ ከም ዝነበረን ቅድሚ ነቲ ናይ ቅትለት ገበን መፍጻሙ ድማ ቅድሚ 8 መዓልታት መከታተሊ ተገጢሙሉ ከም ዝነበረ ተገሊጹ ዘሎ ኮይኑ ዝሓለፈ ዓመት ዕለት 10 ወርሒ ሰነ ግን ኣጸናቲ ኣብ ጎደና ኣብ ልዕሊኣ መጥቃዕቲ ክፍጽም እንከሎ በቲ ኣብ ልዕሊኣ ዝፈጸሙ ናይ ካራ መጥቃዕቲ ድማ እታ በዓልቲ ቤት ነበር ህይወታ ክትስእንን ከላ ኣብቲ ከባቢ ዝነበረ ካልእ ጋብርኤል ኣልበርቶ ዝተባሃለ ውልቀ ሰብ ከከላኸሎ ፈቲኑ እኳ እንተነበረ ንዕኡን ክሃርሞ ከም ዝፈተነን መጉዳእቲ ከም ዘውረደሎ ግን ከዓ ብህይወት ከም ዝድሓነ ተገሊጹ ዘሎ ኮይኑ ጉዳይ ከዓ ክሳብ ሕጂ ክርአ ድሕሪ ምጽናሕ ቤት ፍርዲ ንኹሉ ሰሚዑ ብገበን ቅትለት ከሲሱ ን19 ዓመታት ንኽእሰር እዩ ፈሪድዎ ዘሎ ብተወሳኺ እውን ኣብ ርእሲ ቤት ማእሰርቲ ካብታ በዓልቲ ቤት ነበር ዝወለዳ ጓል 450,000 ክሮነር ናይ ኖርዌይ ካሕሳ ክኸፍል ተወሲኑ ዘሎ ኮይኑ ነቲ ገበን እንዳፈጸመ ነታ ዝቐትላ ዝነበረ በዓልቲ ቤት ነበር ከድሕን ዝፈተነ ጋብርኤል ኣልቤርቶ ዝተባሃለ ደሃረሞ ውልቀ ሰብ ድማ 200,000 ክሮነር ናይ ኖርዌይ ክኸፍል እዩ ውሳነ ተወሲዱ ዘሎ ንሱ ኣብቲ ቤት ፍርዲ ነታ ዝቐተላ በዓልቲ ቤት ነበር ክቐትላ መደብ ከም ዘይነበሮን መጉዳእቲ ጥራይ ከውርደላ ይደለ ምንባሮን ብምግላጽ ነቲ ቅትለት ብዕላማ ከም ዘይፈጸሞ ከመሰለ እኳ እንተፈተነ እቲ ቤት ፍርዲ ግን እቲ ቅትለት ኩነታዊ ከም ዝነበረን ብበዓልቲ ቤቱ ከዓ ዝተናእሰን ዝተናዕቐን ኮይኑ ስለ ዝተሰምዖ ዝፈጸሞ እየ ብምባል ብፍላጥ ፈጺምካዮ ተባሂሉ ምስ ቅድሚ ሕጃብ ልዕሊኣ ፈጺሞ ዝነበረ ዘቤታዊ በደላት ተደራሪቡ ገበነኛ ኮይኑ ተረኺቡ ን19 ዓመት ክፍረድ እዩ ተወሲኑ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም